ኣብ ዞባ ማእከል ብቐንዱ ድማ ኣብ ከተማ ኣስመራ ሰብ ኣብ እዋን ዕረፍቱ ዝዛነየሉን ዝዘናግዐሉን ዝተፈላለየ ማእከላት፣ ሓምላይ ቦታታትን ኣገልግሎታትን ኣሎ። እንተኾነ ገሊኡ ንነዊሕ ዓመታት ቆላሕታ ስኢኑ ብምጽንሑ ግቡእ ኣገልግሎት ክህብ ጸኒሑ ንምባል ኣየድፍርን። ኣብ ከባቢታት ዕዳጋ ሓሙስን ገጀረትን ዝርከብ ሓምላይ ቦታታት ኣብነት ናይዚ እዩ። ኣብዚ እዋን እዚ ዞባ ማእከል ናይ ምዕራይን ምጽብባቕን ተበግሶ ክወስድ ጀሚሩ ኣሎ። ኣብ ምምሕዳር ንኡስ ዞባ ገጀረት ተሃኒጹ ዘሎ ዘመናዊ ማእከል ድማ ናይዚ መርኣያ እዩ። ንስነ ስርዓት ምምራቕ ናይቲ ማእከል ኣመልኪቱ ወኪል ኤሪና ኣብ ዞባ ማእከል ጋዜጠኛ ኣማረ ምስግና ንዘዳለዎ ጸብጻብ ኣርሴማ ኣስመሮም ከተቕርቦ እያ። ብልዕሊ 6 ሚልዮን ናቕፋ ብዘመናዊ ኣገባብ ዝተሃንጸ መዘናግዒ ማእከል ምምሕዳር ንኡስ ዞባ ገጀረት ብ26 ታሕሳስ ብወግዒ ተመሪቑ ንስራሕ ድሉው ኮይኑ፣ ሚኒስተራት፣ ሓለፍቲ ጉዳያት ህግደፍ፣ ኣዘዝቲ ሰራዊት፣ ሰበ ስልጣን መንግስትን ዕዱማት ኣጋይሽን ኣብ ዝተረኽብሉ ስነ ስርዓት፣ ኣቐዲማ ኣመሓዳሪት ንኡስ ዞባ ገጀረት ዝነበረት ወይዘሮ ኣመተ ንጉሰ ኣብ ዘስምዓቶ ቃል፣ እቲ ማእከል ኣብ ከተማ ኣስመራ ንዘሎ ሕጽረት ኣገልግሎት መዘናግዒ ማእከላት ንምፍታሕ፣ ከምኡውን ኣታዊታት እቲ ንኡስ ዞባ ንምኽዕባት ዝዓለመ ምዃኑ ኣብሪሃ። ኣመሓዳሪ ዞባ ማእከል ኣቶ ካሕሳይ ገብረሂወት ብወገኑ፣ ኣብ ከተማ ኣስመራ 15 ነባራት መዘናግዒ ማእከላት እኳ እንተለዋ፣ ጥንቁቕ ኣተሓሕዛ፣ ስነ ጥበባዊ ምሕዳስን ጎድናዊ ትንሳኤን ከም ዘድልየን ብምሕባር፣ ኮም ዘማእከለ ምሕደራ ክኽተላ መጽናዕቲ ተወዲኡ ስለ ዘሎ፣ ህዝቢ ኣብ ምሕደረአን ቀጻልነት ዘውሕስ ሓላፍነት ክስከም ኣዘኻኺሩ። ኣብ ምምሕዳር ዞባ ማእከል ክኢላ ምውቃብ ከተማ መንእሰይ ዮሴፍ ተወልደ ብወገኑ፣ ኣብቲ ቦታ ዝነበረ ጓሓፍ ብምእላይን ሓድሽ ዲዛይን ብምውጻእን ንዝተኻየደ ዕማም ብምብራህ፣ ኣብዚ ዝተቐስመ ተመክሮ ንኻልእ መዘናግዒ ማእከላት ኣገዳሲ ምዃኑ ኣብሪሁ። መጀመርያ ዝነበረ ነዚ ቦታ ኣብ ዝነበረ ጓሓፍ፣ እንዳ ጓሓፍ እዩ ነይሩ። ኦልሞስት ክትብሎ ትኽእል ኢኻ። ነዚ ኣጽሪኻ እንደገና ሪዲዛይን ኮይኑ፣ እቲ ዝምልከቶ ናይ ትሕቲ ቅርጺ ኣበይ ክኸውን ኣለዎ፣ እቲ ናይ ዎክወይ ወይ ከዓ ናይ ጎደና ናይዚ ከመይ ክኸውን ኣለዎ፣ ናይ መብራህቲ፣ ናይ ቅርጽታት፣ እዚ ናይ ኣርኮ፣ ናይ ኣጉዶ፣ ናይ ዝተፈላለየ ቅርጽታት፣ ቤንችታት፣ ኩሉ እቲ ቅርጽታት ኣበይ ክኸውን ኣለዎ፣ እቲ ዲዛይን ኮይኑ ማለት እዩ። ልክዕ ከምቲ ዲዛይን መሰረት ከዓ ካብ በረኻ ዝመጽእ እዚ ቅርጺ እዚ ናይ ናቹራል ዝኾነ ኢንቫይሮንመንት ንምፍጣር እዩ ነይሩ። ሓደ ካብቲ ናይ ላንድስኬፕ ክሳይ ናይ ተፈጥሮ ንምምሳል እቲ ናይ እማን፣ ነቲ ናይ ኣግራብ ኣዋሊዕ፣ ንዑ ዝመሳሰል ኣግራብ ንምምጻእ ካብ በረኻ ብዙሕ ጻዕርታት ተኻይዱ፣ ብዙሓት ዲሲፕሊናት ተሳቲፎንኦ ክውን ኮይኑ ማለት እዩ። ኣብ 940 ሜትሮ ተደኪኑ ዘሎ ሃዋኪል ተሰሚዩ ዘሎ ማእከል መግቢ፣ ውዑይን ዝሑልን መስተ ዘእንግድ ካፊተርያ፣ ስድራ ቤታት ምስ ደቆም ዝዘናግዕሉ፣ መዛነዪ ኣረጋውያን፣ ከምኡውን ንስእሊ መርዓውቲ ኣገልግሎት ዝህብ ኮይኑ እዩ ተዋዲዱ ዘሎ። እቲ ብግዜ ጥልያን ብካምቦ ዛብጥያ ዝፍለጥ ዝነበረ ቦታ፣ ንነዊሕ ዓመታት መእከብ ጓሓፍ ኮይኑ ከም ዝነበረ ዝሓበሩ ካብ ነበርቲ ወይዘሮ ግደይ ኣብርሃን ኣቶ ኣብርሃ ወልዱን፣ ሎሚ ብዕምባባታት ኣጊጹ ባህታ ዝፈጥር ኮይኑ ብምህላዉ፣ ደቆም ኣብ ማእከል ከባቢኦምን ገዛውቶምን መዘናግዒ ብምርካቦም ሓጎሶም መዳርግቲ ከም ዘይብሉ ገሊጾም። ቅድሚ ናጽነት ግዜ ደርጊ ማለት እዩ። እንዳ ዕዋላታት፣ በቃ እንዳ ሓደ፣ እንዳ ሽንቲ፣ እንዳ ገሊኣ ንምዝሓልፍ ከለኹ፣ ዘይጠቕሙ ቆልዑት እዮም ብዝታት ዝሪኦም፣ ቁሊሕ ከማን ኣይንብሎምን። ሕጂ እሞ እንታይ ክንብሎ ኢና እሞ? ዕምበባ ንዕምበባ፣ ብርሃን ንብርሃን፣ ተሓጒስና፣ ተሓጒስና፣ ኣብ ዓድና፣ ኣብ ከባቢና፣ ኣብ ገዛውትና ከም ዝኸውን ሲ ታሕጓሰይ ወሰን የብሉን። ካምቦ ዛብጥያ ነበር ክበሃል ይኸውን ሕጂ። ካምቦ ዛብጥያ፣ ዛብጥያስ ናይ ሙሶሊኒ ወተሃደር ማለት እዩ፣ ናይ ጣልያን ወተሃደር ማለት እዩ። ሕጂ ኣብዚ ከም ካምቦ ናይ ወተሃደር ገይሮም እዮም ኣቐሚጦሞም ነይሮም። ካምቦ ዛብጥያ ኸዓ ሽም ኣውፂኦምላ። እንተኾነ ትሕዞኣ ዘስካሕክሕ እዩ ነይሩ። ጽቡቕ ኣይነበረን። ሕጂ ግን እቲ ጉቡኣ ናይ ቦታኣ ዝግባኣ ብዕምባባን ብመብራህትን ብኻልእ ቁም ነገር ኣዳራሽን ካብ ክልተ ዝግባኣ፣ እቲ ዝግባኣ ለቢሻ ሎሚ ንርኢ ኣለና፣ ንሕጎስ ኣለና። ኣብቲ ኣጋጣሚ ኣብቲ ስራሕ ንጡፍ ተሳታፍነትን ኣብነታዊ ኣበርክቶን ንዘርኣዩ ትካላትን ውልቀ ሰባትን ናይ ምስጋና ወረቐት ተዋሂቡ።